ዳስ ኤሪ ኢንተርተይንመንት ንዓኻትኩም ንምሕጓስ ኣዛናይን መሃርን መደባታ ሒዛ ሕጂ ኣብዛ ሰዓት እዚኣ ኣብዛ ህሞት እዚኣ ፈነዋኣ ብዕሊ ጀሚራ ኣላ። ዝነኣስኩም ዝዓበኹም፣ ዝኸበርክንን ዝኸበርኩምን ተኸታተልቲ ናይ ዳስ ኤሪ ኢንተርተይንመንት ከመይ ትኾኑ? እምበኣር ሕጂ እዚ መደበይ ክጅምሮ ከለኹ ቅድሚ ናብቲ መደብ ምእታወይ መጀመርያ ሕጽር ብዝበለ ክላለየኩም። ኣነ ዳንኤል ገባር ገብረ የሱስ እየ ዝበሃል። ሕጂ ምቕማጠይ ኣብ ኖርወይ ኮይኑ ኣስመራ ገጀረት ተወሊደ ገጀረት ዝዓበኹ ኣባል ቀዳማይ ዙርያ ነበር ተራ ኤርትራዊ እየ። እምበኣር ሎማዓንቲ እዚ መደበይ ዝጅምሮ ዘለኹ ኣብ ዝሓለፈ ትፈልጡኒ ኣብ ኤሪትርያን ንናበብ ቲዩብ ኣብ 2020-02-02-20 ኣውፅያ ዝነበርኩ ዩቲዩብ ሕጂ ንዓኣ ሙሉእ ሙሉእ ገዲፈ ብሓድሽ መንፈስ፣ ብሓድሽ መልክዕ፣ ብሓድሽ ፕሮግራም፣ ሾው ብዘለዎ ፕሮግራም፣ ቁሩብ ስፍሕ ዝበለ መደብ ሎሚ 21-01-21 ዳስ ኤሪ ኢንተርተይንመንት ትብል ናባኹም የብል ኣለኹ። ክትሕጎሱላ ተስፋ ገብር። ሕጂ ግን ግዜ ከይንውሓልኩም ናብቲ ናይ መጀመርያ ናይ ሎሚ መደበይ ክንኣቱ እሞ ኣብ መንጎ መንጎ ግን ኣገዳሲ ነገራት ምስ ዝህሉ እንዳኣተኹ መግለጺ ነንእሽተይ ክገብረልኩም እየ። ስጋብ ሽዑ ግን ጽቡቕ ምክትታል፣ ሰሰናዩ ንኹላትና። እምበኣር ከስ ዝኸበርኩም ተኸታተልቲ፣ ሎማዓንቲ ንበዓል ልደትን ሓድሽ ዓመትን ብዝምልከት ምስ ስድራ ቤት ብሓንሳብ ምስ ደቀይ ንገብሮ ጸወታ ናይ በዓል ሒዝናልኩም ቀሪብና ኣለና። ክትሕጎሱ ተስፋ ንገብር። ሕጂ ንመጀመርያ እቲ ሕግታት ከንብበሎም እየ። ካብኡ በቲ ሕጊ መሰረት ኩላትና እናተጻወትና እናተዘናጋዕና ጽቡቕ ግዜ ክነሕልፍ ኢና። ኦኬ፣ ሕጂ ዘንብበልኩም ሕግታት ክትግበር ኣለዎ። መጀመርያ ዝርዝር ሕግታት ጸወታ። ብቐዳምነት ጸወታ ጀሚሩ ስጋብ ዝውዳእ ጸጥታ የኸብር። ኣብ ጸወታ ምዕግርጋር ብፍጹም ኣይፍቀድን እዩ። ቁጽሪ 1 እያ እዚኣ። ከምዛ ሕጂ ዝገበርካያ ማለት እዩ። ብመሰረት ቁጽሪ 1 ኣብ እዋን ጸወታ እንዳተጻወትና ትእዛዝ ዘይፈጸመ ካብ ውህሉል ነጥቢ 4 ነጥቢ ይጎድሎ። ካብቲ ዝወሰድካዮ ነጥቢ እንተ ደኣ ስርዓት ዘይገበርካ 4 ይጎድለካ። እንታይ ስርዓት እንታይ? ስነ ስርዓት ማለት ዲሲፕሊን እንተዘይጌርካ። ዲሲፕሊን ሕጂ እንታይ ማለት እዩ? ንሕና ኣይንዛረብ ኢና። ኖ፣ ኖ፣ እሱ ክምልስ ከሎ እስኺ ኣይትርብሽዮን ኢኺ። ምክንያቱ ዲስተርብ ተጌርክዮ እቲ መልሲ ክጋገ ይኽእል እዩ። ስለዚ እሱ የቕፅዕ እዩ። ኦኬ፣ ሙሉእ ብሙሉእ ዝመለሰ 4 ነጥቢ ወስድ። 4 ፖይንትስ። ፍርቂ፣ ከባቢ ፍርቂ ዝመለሰ ብገምጋም 2 ነጥቢ ወስድ። እቲ ነጥቢ ከምዚ እዩ ማለት እዩ። ኦኬ፣ ነቲ ዝሕተት ዘሎ እቲ ሓደ እንተ ደኣ የዕገርጊርዎ ወይ በጽቢጽዎ፣ ክልተ ካብቲ ሓደ ጎዲሉ ካብቲ ዝረበሸ ነቲ ሓደ ይወሃቦ ነጥቢ። ፍልይ ዝበለ ኣገዳሲ ነገር እንተዘየጋጢሙ ኩላትና ብትግርኛ ኢና ንዛረብ። እዚ ኸዓ ሕጊ እዩ። እንተ እዚ እቲ ዘይርዳእኒ ነገር። ኖ፣ እሞ እብለካ እኮ ኣለኹ። ፍሉይ ዝኾነ ኣገዳሲ ነገር እንተዘይተረኺቡ፣ ኦኬ። ካብ ትግርኛ ወጻኢ ኣይንዛረብን ኢና። ኦኬ። በዚ ውዕል ሕጊ ተቐይደ ክኸይድ እየ። በዚ ውዕል እዚ ሲ ኣሚነሉ ብኡ ክኸይድ እየ። ትብሉ ዲኹም ኣይትብሉን? ንብል። ንብል። ትቕየድ ኢኻ በቲ ሕጊ። ምኽንያቱ እንተ ደኣ እቲ ጸወታ ጀሚርካዮ፣ ጎዲሉኒ ገለ ዝበሃል የለን። ኣነ በታ ሕጊ፣ እታ መቕጻዕቲ፣ እታ ትወሃበካ ክህበካ እየ፣ እታ ትጎድለካ ከጉድለልካ እየ። ስለዚ ኣብዚ ዓዲ ኸዓ ምፍራም ዝሰርሕ፣ ኣነ ፈሪመ እየ፣ ክትፍርሙ ኢኹም። በታ ሕጊ መሰረት። እቲ ቪልኮር ኣርእየኒ። እዚ ጥራይ ቪልኮር? ያ። እዋ። ካልእ NB ኣሎ። NB ከምዚ መዘኻኸሪ፣ እሱ ኸዓ ትደሊኻ ምፍራምካ? ሕጂ እዚኣ ዝቖረጽኩላ ምኽንያት፣ እንተ ደኣ ኣስተውዒልኩምሉ፣ እዚ ቆልዓ፣ ኣነ ክምህሮ ኢለ ዘበገስክዎ፣ እሱ ተመሊሱ ንዓይ ሓንቲ ነገር ምሂሩኒ። እንተ ደኣ ኣስተውዒልኩምሉ ኾንኩም፣ ነቲ ሕግታት ከፈርሞ ከለኹ፣ ሓንቲ ነገር ኣብ ርእሰይ ዘይነበረት ሓሳብ ኣምጺለይ ማለት እዩ። ንሕና ኤርትራውያን፣ ብፍላይ ደገ ዘለና፣ ሕጂ እቲ ውዕላት፣ ዝኾነ ውዕላት ንገብሮ፣ ክንፈራረም ከለና፣ ከምዚ ናይ ዓድና ቀደም፣ ሓንቲ ገጽ፣ ክልተ ገጽ፣ ኣንብብ ኣንብብ ኣቢልካ ትፍርሞ ነይርካ። ሕጂ ግን ኤሌክትሮኒክስ እዩ ኩሉ። ብኡ መሰረት፣ ካብ ነብሰይ ጀሚርካ ኩላትና ንገብሮ ነገራት እየ ክነግር፣ እዚ ጌጋ ምዃኑ ማለት እዩ። እሱ እንታይ እዩ? ሕጂ ምፍራም ብኤሌክትሮኒክስ እዩ ኮይኑ ዘሎ። ኤሌክትሮኒክስ ማለት ክሊክ ምግባር ጥራይ፣ ኣክሰፕት፣ ኣክሰፕት፣ ኣክሰፕት ምግባር፣ ከባቢ ሽዱሽተ ትኸውን ገጽ ውዕል ይመጸካ። ከየንበብና ኣክሰፕት፣ ኣክሰፕት ኢልና ንውድእ። ድሕሪኡ ገለ ነገር ምስ ትሕተት፣ ኣነ እዚ ይገብሮን ኣይገበርክዎን ኣይፈልጦን እየ ምስ በልካ፣ እታ ወረቐት የቕርቡልካ። ብዙሓት ሰባት ብኸምዚኣ ንጋገ ኢና። ሕጂ ኣንቢብና ንፈርም። ንዓ መዘኻኸሪ ከይትሰግርዋ ክነግረኩም ክብል እየ ጠጠው ኣቢለኩም። ሕጂ ግን ንኸይድ ናብቲ መደብ። ኦኬ፣ ጽቡቕ፣ ጽቡቕ ሓሳብ እዩ። ኣብቲ ሓንቲ ኣላትና፣ ናይ ደርፍን ሳዕስዒትን ሓንቲ ዝመረጽናያ ንሕና። ኣብኣ ኣነ እንተ ደኣ ስዒረኩም፣ እዚ ሕጂ ትወስድዎ ሽልማት ናይ ጸወታ ፈፍርቁ ክትብሉ ኢኹም ንዓይ። ጽንሒ፣ ሓንሳብ ኣወድእኒ፣ ኣወዳእኹም። እንተ ደኣ ካባኹም ስዒሩ፣ ካብ ክልቴኹም፣ ኣነ ክንድታ ዝሃብክዎ ክንዲ ፍርቃ ክውስኾ። ንመን? ነቲ ዝሰዓረ። ነቲ ዝሰዓረ። ሕጊ ክንውስኽ ንኽእል? ሕጊ ክንውስኽ ንኽእል? እዚኣ ምቕድም ምሕዝያ፣ እዛ ሕጊ እዚኣ ዝበልኩኹም፣ ኣብ ተግባር ክተውዕልዋ። ኦኬ። ክትውስኽ ደሊኺ ሕጊ? እወ። ንሕና ኩሉ ሻዕ ሪክቲ ክንምልሶ ከለናሲ ሓንቲ ትበልዕ ካብዚአን። እወ፣ እሞ ከምኡ እንተኾይኑ እቲ ጸወታ ክበላሾ እዩ። ኣነ ካልእ ግዜ ግን ምሳኹም ክጻወት እኽእል እየ። ሕጂ ኣነ እየ ጻወት እየ ዘለኹ። ኧረ፣ ኧረ፣ ኧረ። ከምኡ እንተኾይኑ እቲ ጸወታ ኣብ ካልእ ገጽ ክኸይድ እዩ። ኧረ። ሕጂ ጸወታ ናይ ክልቴኹም እዩ። እቲ ደርፊ ባዕልኻ ኢኻ ትመርጾ። ባዕልኺ ትመርጽያ፣ እታ ንዓኺ ዝመረጽክያ፣ እሳ ኢኺ ትደርፊ፣ ብኣ ኢኺ ትወዳደሪ። ኣነ በናህና ናተይ፣ እስኺ ብናትኪ፣ እሱ ብናቱ። እቲኣ ደርፊ ዝበለጸት ድያ ዋላ ከመይ ኢልካ? ደስ ዝበለክ ንዓኻ፣ እስኻ ንዓኻ ዝቐለለካ ክትደርፎ። ብዝኾነ ቋንቋ። ብድላይኪ። ግን ከመይ ኢልካ ትስዕር ማለት እዩ? ደሓን እሱ፣ ንሕና ኣይኮናን ንፈርዶ። እዋ፣ እሱ። ያ፣ ያ። ንሕና ኣይኮናን ንፈርዶ። እቲ ውሳኔ ናትና ኣይኮነን። ለምንዎም ነቶም ዝመጹ። ግን እቲ ደርፊ ባዕልኻ ናትካ ዝመረጽካዮ። ባስክ ትብል ግን? ናይ ኣብ ድሓራይ እዩ፣ ኣይንግርን እዩ። ያ ቤት ባስክ ትብል ግን? ኦኬ። በረድ ፍርም። እዚ ወዲ፣ ጓል፣ ኖ፣ ኖ፣ እዚኣ ፍሬና እያ፣ ንስኻ። ኣብዚኣ ውዕል እያ። ሪኢኻ ዶ ናተይ? ሕጂ ክሪኣ እየ። ኬፍ ኣለዋ። ያ። ፕሮፌሽናል ከዓ ትመስላ ንሳ። ኦኬ። ሕጂ ክንጅምር ኢና። እምበኣር፣ ክቡራት ተዓዘብቲ፣ ሕጂ እዚ ጸወታ ንጅምሮ ዘለና፣ ንሳቶም ቁጽሪ ክነግሩኒ እዮም። ኣነ ኸኣ በታ ቁጽሪ ዝመረጽዋ መሰረት፣ እታ ሕቶኦም ክህብዎም እየ። እቲ ዝመለሰ ኣርባዕተ ነጥቢ ክህቦ እየ። እቲ ፍርቂ ዝመለሰ ኸኣ ክልተ ነጥቢ ክህቦ እየ። እቲ ፈጺሙ ዘይመለሰ፣ መልሳ ዝጠፍኣቶ ኸኣ፣ ካብዚኤን ሰለስተ ነገራት ክቕጻዕ እዩ። ሓንቲ ካብኣተን ክወስድ እዩ። ሓንቲ ሽጉርቲ ጻዕዳ እያ። ሓንቲ ኸኣ እዚኣቶም ኣብ ስለ ዝዓበዩ ምሉእ ምሉእ ክንህቦም ኣይንኽእልን ኢና። ቆራሪጸሎም ኣለኹ። ካብዚኣ ሓንቲ ክወስዱ እዮም። እታ ሳልሰይቲ ኸኣ ኣቸቶን ጨውን እያ። በታ ማንካ ሓንቲ ክወስዱ እዮም። ካብዚኤን ይመርጹ ማለት እዮም፣ እንተ ደኣ ተጋግዮም። ነጥቢ ስኢኖም ኣለዉ፣ መሊሶም ከኣ ክቕጽዑ ኣለዉ። መጀመርያ ቅድሚ ጸወታ ምጅማርና፣ ቅድሚ ኣነ ምፍላጠይ፣ ከም ቀዳመይቲ ሕቶ ሽሞም ሽም ኣቦኦም ብጽሑፍ ውድድር እያ እዚኣ። ጽቡቕ ገይሮም ዝጸሓፈ ኣርባዕተ ክወስድ እዩ፣ ደጉደለ ክልተ ክወስድ እዩ፣ ፈጺሙ ዘይጸሓፈ ከኣ ዜሮ ክሕሰበሉ እዩ። ካብዚኣ ጀምርካ ነጥቢ። ተረዲእኩም ኣሎ? ሽምካ ሽም ኣቦኻ፣ ሽምኪ ሽም ኣቦኺ ክትጽሕፊ ኢኺ። ኦኬ። ኦኬ? ሽምካ፣ ሽም ኣቦኻ። ንስኻ። እንድዒ? ንስኻ ክኸውን ኣለዎ። ቁሩብ ክብርትዖም ይኽእል እዩ። ምኽንያቱ ነዊሕ ዓመት፣ 10 ዓመት ገለ ዝገበሩ እዮም ኣብዚ። ብፍላይ ድሌት ብህፃን እዩ መፂኡ፣ ትምህርቲ ዳርጋ ኣይጀመረን፣ ኣብዚ እዩ ጀሚሩ። ፍሬና እውን ቁሩብ እያ ተማሂራ ስጋብ ሳልሳይ፣ ካብኡ እኒኦ ግን ምስቲ ትግርኛ ዋላ ሓንቲ ርክብ ስለ ዘይነበራ፣ እቲ ትግርኛ ክብርትዖም ግድን እዩ፣ ግን ፀወታ ስለ ዝኾነ ንኹላትና ከዓ ምእንቲ ሓደ ትምህርቲ ክኾነና ኢልና ኢና ኣቕሪብናዮ። ተኸታተሉ። ዳንኤል ድዩ ወላ ዳንኤል? ንዓይ ትሕተትኒ። ናቱ እዚኣ ናተይ። ኦኬ። ድሌት ዳንኤል። ክላ። ፍሬና ዳንኤል። ዳርጋ ድሌት እውን ኣምፂዋ ኣሎ። ፍሬና ከዓ ሙሉእ ሙሉእ ኣምፂኣታ ኣላ። ስለዚ ድሌት እዚኣ ፍርቂ ከማን ኣይትግብኦን እያ። ሰለስተ ደሓን። ሰለስተ ክትከውን ኣለዋ። ምኽንያቱ ዳርጋ ሙሉእ እያ እዚኣ። ሰለስተ ክንቦ ኢና። ብቐጥታ ናብቲ ባዕሎም ዝመርፅዎ ፀወታ ኢና ክንኣቱ። ንሳቶም ናምበር ክህቡን እዮም። ኣነ ከዓ በቲ ናምበር መሰረት ሕቶኦም ክሓቶም እየ። ሪዛልቶም ከዓ ከምኣ ኢላ ክትቅፅል ማለት እዩ። ብሽሞም ጀሚርና ኣለና። ዝተወሰነ ፅቡቕ እዮም መሊሶሞ ዘለዉ። እቲ ዝቕፅል ከዓ ከምኡ ክገብረሎም ተስፋ ንገብር። ሕጂ ድሌት ጀምር። ሓንቲ። ኤ፣ 1A? ያ። ኦኬ። ተዳሊኻ? ያ። ኣብ ኤርትራ ክንደይ ብሄራት ኣለዋ? ትሽዓተ። ጽቡቕ መልሲ። ሕጂ ፍሬና፣ ናብ ፍሬና ክንሰግር ኮልና ምእንቲ ክከታተለልና እቲ ጉዳይ። ካብዘን ብሄራት ሽመን ጥቀስልና። ኩለን። ኣትሊስት 70 ሚእታዊት ትጥቀስ። 70% ትግርኛ፣ ትግረ። ጽንሒ፣ ራይት፣ ክቆጽረልኪ። ትግርኛ፣ ያ። ትግረ፣ ትግረ፣ ሳሆ፣ ሳሆ፣ ብሌን፣ ብሌን፣ ዓፋር፣ ዓፋር፣ ራሻይዳ። ራሻይዳ። ክንደይ ኣለና ሕጂ? ሸውዓተ። ክልተ ተሪፈና ኣለዋ። ራሻይዳ፣ ኩናማ። ያ። ኣይዝክራን እታ ናይ መወዳእታ ግን ናራ ኢልኪ ዲኺ? ናራ ኣይበልኩን። እሳ ረሲዐያ። እሳ ግን ፉል ፖይንት ኢልካ ኔርካ። ያ፣ ያ፣ ኖ፣ ኖ፣ ካብ 70 ካብ ሚእቲ ዝያዳ ስለ ዘምጻኺ፣ ምስ ሙሉእ እያ ትሕሰብ እዚኣ። ጣቕዒት ከዓ እኮ የድሊ ነይሩ እዩ። ግእዝ ኣይኮነን ድዩ? እንታይ ግእዝ? ናይ ግእዝ ደሓን ድሓር ነግረካ ኢና። ኣይኮነን። ንኣታ ኣትላቓሳ ግእዝ። ጸወታና ክንቅጽል ኢና። ሕጂ? ኦኬ። ሕጂ ኸዓ ፍሬና። ብጫ ቁጽሪ 5። ብጫ ቁጽሪ 5። ብጫ እዚኣ ፍኹስ ዝበለት ሕቶ እያ። ምስዚኣ ኣለኪ ግድን። ቅልጥፍ ኢልኪ ግን ግዜ ከይወሰድኪ። ኣሽማት ወለዲ ናይ ኣዴኺ። ኣሽማት ወለዲ ናይ ኣዴኺ። ባባ ገብረሂወትን ማማ ታደለሽን። ጽቡቕ መሊስክያ። ታኹም ክዳ ሰጋ ሰጋ ኢልኪ ቅልጥፍ ኢልኪ ዘይትምልሲ። ኣሽማት ተረዳእኪ? ኣሽማት ወዲ ኣዴ። ኣሽማት ወለዲ ናይ ኣዴኺ። እዋ። ንሱ ማለት ሕጂ ነዴኺ ወለዳ ኣሽማቶም ማለት። ኣሽማት ናይ ኣዴኺ ወለዳት እሞ። ወለዲ። ኦያ፣ ሶ፣ ኦያ። ፌ ድሪ መሊሶም ትኒ ሙ፣ ሙ ነው። ኦኬ፣ ድሌት ኪድ። ኦኬ። ድሌት ትግርኛ ጥራሕ ዘረባ ኣለካ። ትግርኛ ጥራሕ ዘረባ። ያ። ክንደይ ኢልካኒ? ሸውዓተ? ብርትዓካ እያ ግን ክትፍትና ኣለካ፣ ምኽንያቱ በጺሓትካ እያ እታ ሕቶ። ምስላ እዩ። ምስላ ትፈልጦ ዲኻ? እወ፣ ከምዚ ምስላ፣ ከምዚ ጎተ። ያ። ያ። ሕጂ ሓተካ እየ፣ መልሰለይ። እንታይ ማለት ትርጉማ ትገልጸለይ ማለት እዩ። ሕራይ? ማንቲለ ዘሊላ ዘሊላ ናብ ባይታ። እንታይ ማለት ናብ ባይታ? ናብ መሬት። ማንቲለ። ማንቲለ ራቢት። ያ፣ ኦኬ፣ ያ፣ ኦኬ። ራቢት እያ ማንቲለ። ሕጂ እንታይ ይብላ ኣሎ? ግልፂ ክኾነልካ ማለት እዩ። ማንቲለ ዘሊላ ዘሊላ ናብ ባይታ እንታይ ማለት እዩ? ምልእቲ ኣይኮነትን እታ ምስላ። ምልእቲ እያ። ኣነ እንታይ ማለት እዩ? እዚ ምስላ እዩ፣ ኖ? ሕጂ እንታይ ማለት እዩ? ከምዚ ማለት ሲ ግለጾ። En hare. En, nej, inte hare. Ja, okej, rabbit. Ja, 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 kanin. Kanin, ja. En kanin, hon hoppar, hon hoppar, hon hoppar, hon hoppar, men det är med ማንቲለ ዘሊላ ዘሊላ ናብ ባይታ። Men han säger, en kanin hoppar och hoppar, men till slut den kommer. Ja. እ? ምስላ እዩ። ማንቲለ ዘሊላ ዘሊላ ናብ ባይታ ሲ እንታይ ማለት እዩ? ከምኡ ክንብል ከለና ሲ እንታይ ክንብል ተደሊና ኢና ከምኡ ንብል? ማንቲለ ዘሊላ ዘሊላ ናብ ባይታ ክንብል ከለና እንታይ ስለ ዝደለና ወይ እንታይ ክንብል ከለና ወይ እንታይ ክንነግር ተደሊና ኢና ከምኡ ንብል? ያ፣ እዋ፣ ዝሰዓርካ እዚኣ ግድን። ኣነ ክዛረብ ክብል ዝኽእል? ሕጂ እንተ ገለ እንተ ፈቲነ ሲ ጌጋ ይወሃብ ዶ? ጽናሕ እንዶ እሞ ሕጂ እኳ ከረድኣኩም እየ። ንስኻ ዘይመለስካዮ ሕቶ፣ እሳ እንተ ደኣ መሊሳ ፍርቂ ትወስድ። ካብታ ናትካ ማለት እዩ። ንስኻ ትምልሳ እንተ ደኣ ኾንካ ግን መልሳ፣ እንተ ደኣ ዕድል ኣለካ። መስለኒ ሓደ። ሕራይ፣ ዝመስለካ ፈትን። ምኽንያቱ፣ እንተ ደኣ ዜሮ ኸይድካ፣ መቕጻዕቲ እንኮላ እዩ ዘለካ። ኣይ፣ መስለኒ፣ ሓደ ሰብ፣ እንታይ ማለት ማንቲለ? ማንቲለ ዘሊላ፣ ዘሊላ? ዘሊላ ናብ ባይታ። እንታይ ማለት እዩ? ዘሊላ፣ ዘሊላ ኣብ backen። ኣብ መሬት። ኣብ መሬት ከይዳ። ተንኪፋ ወላ እንታይ ማለት እዩ? ከይዳ? ስለ ኣብ መሬት ሲ ክትበልዓካ ኢለካ እኮ እየ ዝብለካ። ኖ፣ ኖ፣ ፍሬና ቅድሚ ሕጂ ሓቲተያ፣ ደሓን እያ። እታ ምስላ ትፈልጥ እያ። ኣነ ግን ምስላ ኣይርዳእን። ንዓኻ ወኸብደካ እያ። ኦኬ፣ ኣነ ምልስ ሓራይ ግን መቕጻዕቲ ደሓን ክንገድፎ ኢና እዚኣ፣ ምኽንያቱ ብርትዕቲ። ና፣ ና፣ ግን ክፍትን ደለ ግን፣ ክፍትን ደለ ግን። ፈትን። ይመስለኒ ሓደ ሰብ፣ ስቕ ኢሉ ጥራይ፣ ወላ ሓደ ኣይፈልጥን። ያ፣ ያ፣ ፈትን፣ ፈትን። ቀሪብካ ኣለኻ። ቀሪብካ ኣለኻ። ሞራል ሃብዮ። ሓራይ፣ ሓደ ሰብ ስቕ ኢሉ ክኸይድ ይፍትን ማለት እዩ። እዚኣ ስብሓን ሓደ። እዋ፣ ደሓን። እዚኣ ክትብርትዕ እያ። ኣነ ክምልስ ትኽእል እየ። ንስኺ እንተመሊስኪ ፍርቂ ክትወስዲ። ኦኬ፣ እዚ ማለት ሕጂ እንታይ ማለት እዩ? ስለ ሰብ ኩሉ ሻዕ ናብ ካልእ ሰብ ዋላ ኣነ ሕጂ ኣነ መሓዙተይ እንተለውኒ ናብኦም ከይደ ከይደ ወይ ካልእ ዝደለዮ ነገር ገይረ ገይረ ሲ ኩሉ ግዜ ግን ኣብ ገዛ እየ ዝምለስ፣ ናብቲ ናተይ እየ ዝምለሶ። ከምኡ ማለት እዩ። እንታይ ማለት እዩ? ሓደ ሓበሬታ እዩ። ኖ፣ ኖ፣ ከምኡ እዩ። እንታይ መስለካ? ዝኾነ ናይ ኣባህላ ኣይሓዝካን ኣለኻ። እንታይ ማለት እዩ መስለካ? ማንቲለ ዘሊላ ዘሊላ በቃ ማለት እቲ ናትካ፣ ናትካ እዩ ኩሉ ግዜ። ምኽንያቱ እቲ ንምሳሌ ዑፍ እንተ ደኣ ዘሊላ ትነፍር እያ። ማንቲለ ግን ዋላ ክትነፍር ኢላ ተዘሊላ መሊሳ ናብኣ። ስለዚ ኩሉ ግዜ፣ ኩሉ ግዜ ኣብ ናትካ ኢኻ ትምለስ፣ ኣብ ናትካ። ሕጂ ናትካ፣ ናትካ እዩ ናትካ ማለት እዩ። Som man säger, två flugor i en smäck. Man säger inte två flugor i en smäck. Ja, ja, ja. Men liksom, det är no shit, liksom. ደሓን፣ ደሓን፣ ሕጂ ግዜ Jag fick två poäng! Hurra mig! ሽጉርቲ ዲኻ? ካብ ሰለስተ እየን ምረጽ። ወይ ሓንቲ ማንካ ኣቸቶን ጨውን፣ ወይ ጉዕ፣ ወይ ከዓ ሓንቲ ሽጉርቲ ጻዕዳ። ኣቸቶ ጨው። ሰተያ ኢኻ ግን ከምዛ ቃዕ ተብላ፣ ከምዚ ሽሮ እኮ፣ ኧረ? ኣቸቶ ጨው። ምልኣያ፣ ምልኣያ። ጨው እኮ እንትትበልዕ። መቕጻዕቲ እዩ፣ ተቐጺዕካ ከዓ ንዓ ትወስድ እያ። ኣርባዕተ ክውስኻ እየ ንዓ ማለት እዩ። መቕጻዕቲ ከምኡ ግበር እዩ። ጆኻ። ይስተ ድዩ? ወይ ስተ ናይ ሰላጣ እንድዩ። ሻሂ ግብርና ክስተይካ። ደሓን እያ። ነይራ? ስቶፕ። ከቢዳትካ? ትምልስ ዘለኻ? ኦኬ። ሶሪ። ኦኬ፣ 11 እሞ። 11። 11። ሕጂ ትርጉም ብርግጽ ንገርኒ። እዚኣ ከማን ቀላል እያ እታ ሕቶ። ፍሬና እንታይ ማለት እዩ? ድሌት ከ እንታይ ማለት እዩ? ፍሬና። ትርጉሙ። ኦኬ፣ ሶ ፍሬና ማለት ሲ ፍሬ ናትና። ያ። ናትና ፍሬ። ኦኬ። ድሌት ከኣ ድሌት ናት፣ ትደልዮ ነገር። ያ፣ ጽቡቕ መሊሳታ። ሃይ ፋይቭ። ብጣዕሚ ቀሊል ዕድል ኣጋጢምዋ። ሕራይ፣ ሕጂ ድሌትካ። እዚ ቻንስ እዩ ድሌት ወደይ። ግን ንዓኻ ከማን 12 ሮዛ። 12 ቀይሕ። ሕራይ ዝኸበርኩም ተኸታተልትና፣ ከመይ ይኸይድ ኣሎ ጸወታ? ቁሩብ ሕጂ ኣብዚ ስጋብ ሕጂ ተገይሩ ዘሎ ጸወታ እኳ ፍሬና ቁሩብ ሕይል ኢላ ዘላ ትመስል። ግን ደሓር ከርክባ እዩ ዘሎ። ይፍክር ኣሎ እዚ ጎበዝ እውን። መቸም ኣብ ቀጻሊ ክንርኢ ኢና። ስጋብ መወዳእታ ኸኣ ክሶ ስዒሩ ክትብል ኣይትኽእልን ኢኻ። ንከታተል። እንታይ ኢልካኒ ክንደይ? ናይ 12 ሮዛ። 12 ሮዛ። ምስላ ኸኣ መጽአት ሕጂ። እዚኣ ናብ፣ ኖ፣ ኖ፣ እዚኣ ናብ ፍሬና ቀይራ። ደሓን ክፍትና ንብል። ክትራ ደለኻ? እንተ ፈቲንካ ጌጋ ተገይሩ ደሓን፣ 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 ደሓን። ጅግና እዩ እዚ ተወዳዳሪ፣ ክፍትን እየ ጥራይ ዝብል ዘሎ፣ ጥራይዎ፣ ክንርኢ ኢና። ይዕወት ከዓ ኸውን እዩ። ምኽንያቱ ዓንተወይ ትምህርቲ ኮይናቶ ኣላ፣ ሕጂ እንታይ ከም ዝብል ፈሊጡ ኣሎ ማለት እዩ። 7 ዓመት ከይመሃሩ 70 ዓመት ይድንቁሩ እንታይ ማለት እዩ? ዋ፣ እዚኣ ማማ ትነግረኒ። 7 ዓመት ካብ ትምህርቲ ዝመሃሩ ሽዑ ጽቡቕ፣ ከምዚ ሰልዲ፣ ስራሕ ተዋህቡሲ 70 ዓመት ወላ ሓደ ግዜ ዝተምሃሩ። ጽቡቕ ጌርካ ግለጻ። ማለት ጽቡቕ ኣለኻ፣ ግን ከምዚ ተንትና። ከምዚ 7 ዓመት ካብ ዝመሃሩ ጽቡቕ ገይሮምሲ ያ። ሽዑ ከዓኒ ስራሕ ተዋህቡ ገለ። ማለት? ያ። ጽቡቕ፣ እስከ ንገራ ብሓድሽ። ተጋጭኻ ኣለኻ፣ እቲ ሓሳብ ተጋጭኻ ብሓድሽ ኣለኻ። እስከ ንገር። 7 ዓመት ከይመሃሩስ 70 ዓመት ይድንቁሩ። ኣማኻ ትብለካ ተነይራሲ፣ እንታይ ማለታ ምዃኑ ክርድኣካ ነይርዎ ማለት እዩ። ያ፣ ይርድኣኒ። እንታይ ማለት እዩ? እዚ 7 ዓመት ጽዒርካ ጥራይ ሽዑ፣ ምሽ፣ ጽዒርካ ሽዑ ጽቡቕ ትነብር ምሽ ምስራሕ ገለ ገለ። ያ። ግን እንተ ዘይገበርካ ከዓኒ ከምዚ፣ ህኩይ። ከምዚ ህኩይ 70 ዓመት ጥራይ ብዘይ ወላ ሓደ ትነብር። ያ፣ ጽቡቕ ኣሎ። ብራቮ፣ ብራቮ። ከምታ ዝፈከራ ተዓዊትላ ኣሎ እዚኣ። 4 ነጥቢ ወሲዱ ኣሎ ድሌት። ሙሉእ። ብጣዕሚ ጽቡቕ። እቲ ኒሕካ፣ እቲ ፍትን እየ ምባልካ ከማን፣ ዝያዳ ሓንቲ ፖይንት ወልደ ሓመስ እኮ። ክውስኾ ግቡእ እዩ። ስለ ኣነ ምስኪን እየ። ኖ፣ ኖ፣ ኣነ እውን እቲ ክሳዩ ፈተየ ኣለኹ። ጥራይ ኣብቲ ሕጊ ስለ ዘይነበረ እዩ እምበር፣ ክውስኽ ግቡእ እዩ። ያበል ጌር 15 ቀጠልያ። 15 ቀጠልያ። ኦኬ። 15 ቀጠልያ። ሓዚ ዘክሪ ኩሉ። ናይ ኣሕዋተይ ብዝሕን ሽም ዝርዝርን ብዘይ ብኣይ። ብዘይ ብኣይ ሙሴ። ናይ ኣሕዋተይ ሽም ዝርዝርን ብዝሕን። ሙሴ፣ ለምለም፣ ገነት፣ ኣስሊ፣ ጆሪ። ሚካኤለ። ናይ ሓደ ጥራይ ተሪፍኒ። ኣነ ይነግረክን እየ፣ ብዝሖምን ሽሞምን እየ ኢለክ እኮ። ቴድሮስ። ኣባይ? ቴድሮስ። ወዲ እሞ ወዲ እየ በልኒ። ገነት፣ ያ። ሙሴ፣ ኣባይ። ለምለም፣ ለምለም። ኣስሊ። ኣስሊ። ላ ሓሙሽተ ጥራዮም፣ ምሳኻ ሽዱሽተ። ሸውዓተ ምሳኻ፣ ሽዱሽተ ምሳኻ ሸውዓተ? ያ። ሓ? ሓደ ነጊረካ፣ ሕጂ ቁጽሮም ብዝሖም ነጊረካ፣ ካልእ ሓጊዝናኪ ኣለና። ካብኡ ሕጂ እቲ ሽማት ኣውጽኢ። ሃሎ። እስኻ ዳንኤል። ናተይ ግደፍዮ፣ ብዘይ ብኣይ ኢለኪ። ሽዱሽተ ብዘይ ብኣኻ። መንን መንን? ገነት። ሕራይ። ለምለም። ሕራይ። ኣስሊ። ማርግሬታ። ማርገሪታ፣ ሕራይ። ማርገሪታ፣ ሙሴ። ሙሴንን ሓደ እሞ ረሲዐዮ ሽሙ። ኣብ ሆላንድ ኣሎ። ናይ? ኣብ ገለ ኣሎ። ኤኒወይ፣ ክልተ እያ ትውህበኪ እዚኣ። ባባ፣ ኖ፣ ኖ፣ ክልተ ክትህበኒ ትኽእል እያ፣ ስለ ክልተ እያ ትውህበኪ። ኖ፣ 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 ኖ። ሓደ ቁፅሮም ከማን ሓጊዘኪ እየ፣ ክሳይ ክትኮኒ ኢለ። ካልኣይ ከዓ፣ ካልኣይ እዚኣ ከዓ ፍሬና፣ እዚ ቀሊል ነገር እዩ። ምክንያቱ ስድራኺ እዮም። ናይ መማኹም ናይ ባባኹም። እወ፣ ግን እሞ እቲ ሕቶ ክትዳለወሉ ኣለኪ። ናይ ስድራ፣ ናይ ፋሚሊ፣ ናይ ሃገር፣ ናይ ባህሊ ክነዕልል ኢና እንዳበልና ክትዳለወሉ ነይሩኪ። ስለዚ ክልተ ነጥቢ እየ ክወስድ። ኦኬ፣ መን ሽሙ? ኢሳያስ ካናዳ ዘሎ። እሞ ስምዐኒ፣ ብዛዕባ ሂስትሪ እንተነጊረካ፣ ሰለስተ ክትገብራ ትኽእል? ናይ፣ ናይ። ሕጂ፣ እታ ሕቶ ንሳ ነይራ፣ ንሳ ከዓ ካልእ ግዜ ግን ትምህርቲ እያ ትኾነካ። ጎዲንጻትና ክንዲ ቺርስ ንብል። ሕጂ፣ ብመደብ እየ ተተቐቢለኩም። እስኪ ኩላትና እስኪ ንዘክር፣ መን ኣሎ መኣዲ ናይ ገዝኡ ዝዝክር? እዚ መኣዲ እዚ ፋሕፋሕ ካብ ዝብል፣ በቢያትኻ ካብ ዝኸውን ብዙሕ ነገራት ተቐያይሩ። እዚ ዝኾነሉ ዘሎ ምኽንያት ከዓ ምስ ዘመን ኣምፅኦ፣ ምስ ግዜ ኣምፅኦ ዝመፅእ ዘሎ ነገራት እዩ። ኣብ መኣዲ ግን እንተ ደኣ ትዝክሩ ኮንኩም፣ እቲ ምግቢ ጥራይ ኣይኮነን፣ ብዙሕ ነገራት እዩ ዘሎ ኣብቲ ውሽጢ። ፍቕሪ እዩ ዘሎ። ሕጂ እቲ በቢያትኻ ምስ ኮነ ግን ፍቕሪ እንዳሃሰሰ ከይዱ፣ ነንሕድሕዱ ሰብ ግላዊ ነገራት እንዳፈተወ ከይዱ፣ ናይ ሓባር ነገር እንዳጠፍአ ከይዱ። ሕጅስ ኣትሊስት ዋላ ናብዚ መኣዲ እዚ ክንምለስ እኳ ቁሩብ ክብድ እንተበለ፣ ዋላ እቲ በቢያትና ሒዝና ኣብ ሓደ ጣውላ ንብላዕ፣ እቲ ፍቕሪ ንምለሶ። እዚኣ ክሕብረኩም ኢለ ጠጠው ኢለ። ንቐደም በሉ። ክበኩም ዶ እንጀራ? ከምቲ ናይ ዓድና? ንኣይ። ኣይደሊ? እንታይ? ከመይ? ኦኬ። ጽናሕ ድሌት ክበካ እየ። ከምኡ ይኮነን ሕጊ እዩ፣ ጽናሕ ሓንሳብ። ኣይደለኹን ኣይኮነን። ምብራኽ ይበሃል። ትበሃል እኳ እዩ። ነጥቢ ክጎድለካ እዩ። ያ። ያ። ሓንቲ ኢድካ ይወሃብኒ። ኣይትባረኹን ዲኻ? ዘረባ እንዴት ሒዝኒ? ሓን ንብላ። መኣዲ፣ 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 መኣዲ ዓደቦ። ቅርጫት ገዛና መኣዲ፣ ወዮ ዘይንጸግቦ። ኣቦ ከይባረኸ መኣዲ፣ ዘይቕመስ ሽሻይ፣ ዝጽገብ ዘይመስላ ኦሆየ፣ ተዓጣቒት ኣደ፣ ተዓጣቒት ኣደ። ዝጽገብ ዘይመስላ ኦሆየ፣ ተዓጣቒት ኣደ፣ ተዓጣቒት ኣደ። መኣዲ፣ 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 መኣዲ ቤተሰብ፣ ኩላትና ከቢብና ኣብታ ዓባይ መሶብ፣ የዳውና ገቲርና እጅገ ክስብሰብ፣ በቲ ሕሳስ ልደት የእዳውና ክንሕጸብ፣ እዚ ይብለኒ ኩልና ክንእከብ፣ ሽሻይ ፍርያትና ክንምገብ፣ እዚ ይብለኒ ኩልና ክንእከብ፣ ሽሻይ ፍርያትና ክንምገብ። Add a day in your celebration, 'cause we all know in our minds that there ought to be a time that we can set aside to show just how much we love you. And I'm sure you would agree, what could fit more perfectly than to have a world party on the day you came to be? Happy birthday to you. ያ። ኣብ ናይ ኤቨንካ ከማ ገይሩክ ነይሩ። መን? ኣነ ደ? ወዲ ለምለም ከማ ገብረ። ኦኬ፣ ጋቦኹም ሕጂ ሕዙ። ንምዕዋት ተቐዳደም። ሓርማዝ ኣብዚ ኣሎ? ሓርማዝ እንታይ ትፈልጦ ዲኻ? ሓርማዝ? ሓርማዝ? ሓርማዝ እንታይ ትፈልጦ ቅድም? ኤለፋንት እዩ። ዋ፣ ቅድመካ። ሕልፍ ኣሎ። እንታይ ይብላ ኣለኻ ኣንብብዎ እባ? ኣበይ ዝለክ ኣሎ? ኣበይ ዝለክ ኣሎ ኣንብብዮ? ኣበይ ዝለክ ኣሎ ኣንብብዮ? እንታይ ይብለክ ኣሎ? ፋርፋላ። ዋ፣ እሞ ዘይፈልጦ ነገር። ኣበይ? ኮስኮስ ኣበይ እዩ? ጠጠው። ዳንኤል ተጻሒፉ? ኣበይ? ኣብ ትሕቲ ብሎምስተር ኣሎ። ኣበይ ብሎምስተር ኣበይ? ኣብዚ? ኣብ ወላ ኣብ ውሽጢ? ኣብ ውሽጢ? ኣብዚ። ኣበይ? ኣብቲ ኮረድዮ። ኮረድዮ? ብሎምስተር። ብሎምስተር። በል። ክልተ ጊፍት ኣለዋ። ኤዋ። እስከ ኣብ ትሕቲ ኤክስማስ ላይት ኣሎ። እንታይ ኤክስማስ ላይት? ክሪስማስ። ናይ ክሪስማስ ላይት ኣይደለም። እቲ? እንዴ፣ ፈትሽ ንዓና ዳ ያ፣ ያ። ዋ፣ እንታይ እዩ? We look for letters. You can keep on, right? ዜና ስዒርኩሞ። ጂጂ። ረኺብካ? ንመን ዳ እዩ እዚ? ግን ኩሉ ግዲፉ ነው። ርሑስ ሓድሽ ዓመትን በዓል ልደት ይግበረልካ ድሌት ወደይ ቶኒ ቶኒ ፓፓ። ኣሜን፣ ኣሜን። ሃፒ በርዝደይ፣ ርሑስ ብሓድሽ ዓመት በዓል ልደት ይግበረልኪ ፈነጋሪ ባባ። ቲክታክ። ቲክታክ። ፈሪሕኩም ነርኩም ሓንቲ መስለትኩም? ሽማይ። ባረግ። ባረግ፣ ባረግ። ያ፣ ንስኻ እውን? እቲ ጋቢ ኮድ ከዓኒ ኣብ ገዛ ዘሎ ከዓኒ ዝበዝሐ ፍሬና ትጥቀሞ። ኣነ ጋቢ ኮድ ኣብ ሺ ከይዳ ሲ፣ ያ። እዚ ገዛ ሲ፣ ሰዲ ክገብረካ ክእል ዶ? ያ። ሓራይ። ዓመታት ትኸይድ ኣብ መሰል። ከይተረዳኣኒ ከይፈለጥክዎ መቐረት ፍቕሪ ከይጠዓምክዎ ከይተረዳኣኒ ከይፈለጥክዎ መቐረት ፍቕሪ ከይጠዓምክዎ። የቃልሎም ነይረ ከይኣትኽዎ፣ የቃልሎም ነይረ ከይኣትኽዎ። ኣሚነሉ ሎሚ ምስ ፈተንክዎ፣ ኣሚነሉ ሎሚ ምስ ፈተንክዎ። ሕቶት ኢኹም፣ ኣንኮላ ከዓ ካልእ ሕቶ። ተብለጅና ራና ማለት ድዩ? እኮ ጥራይ ኣይኮነን። ቃል ኣሎ። እወ፣ ኣሎ።